ኣብ ኒጀርሲ ብርቱዕ ንፋስን ማይን ነበረ እሞ ፖሊስ ኣብ ጥቓብ ከተማ ወፃኢ ዘሎ መንገዲ ገበነኛ ይጽበይ ኣሎ። ሓደ ብቕልጡፍ ዝጓዓዝ ዝነበረ መኪና ጠጠው ኣቢሉ ናብኡ ቀሪቡ መንቀሳቐሲ ምስ ሓተቶ እቲ ኣውቲስታ ግን ኣይነበሮን። እቶም ካልኦት ፖላይስ ድማ ነቲ ናይ ድሕሪት ማዕጾ ምስ ከፈትዎ ብዙሓት ኣኽላባት ኣብ ውሽጢ ተዓጽዮም ምስ ረኸቡ ይስንብዱ። ድሕሪ ዝተወሰነ ደቓይቕ ሓኪም ስነ ኣእምሮ ኤቭሊን ነቲ ኣውቲስታ ገምጊማ ናብ ቤት ማእሰርቲ ወይ ድማ ናብ ናይ ኣእምሮ ሕሙማን ክኣቱ ከም ዘለዎ ንኽትወስን ናብቲ እንዳ ፖሊስ በጽሐት። ናብቲ ክላስ ምስ ኣተወት እታ ኣውቲስታ ምስ ሓድሽ ቆስሉ ኣብ ዊልቸር ኮፍ ኢሉ ተዓዘበት። እቲ ሰብ ጠጠው ምስ ጠመታ ናይ ጓል ክዳን ዝተኸደነን ዝተኳሓለ ወዲ ምዃኑ ተረድአት። ድሕሪዚ ብዛዕባ እቶም ኣኽላባት ክዛረብ ከሎ ደቁ ከም ዝኾነ ይዛረብ። ብድሕሪዚ ኤቭሊን ነቲ ታሪክ ንኽነግራ ይእመነቶ። ዳግ ዝዓበዮ ኣብ ውሽጢ ሃይማኖታውያን ቤተሰብ ክኾን ከሎ ኣቦኡ ማይክ ኣኻልብ ንኸባእሶም ይዕቢ። ነቶም ኣኻልብ ብዝበለጸ ጥዕንኦም ንምሕላው ንዝተወሰነ መዓልቲ የጥምዮም። ማይክ ብተወሳኺ ንሰበይቱን ንዳግን ንምቕጥቃጥ ዝኾነ ዓይነት ሰበብ ይጥቀም ነበረ። ብፍላይ ከዓ ነቶም ኣኻልብ ክምግብዎም እንተፈትዮም። ነቲ ዓብ ወዱ ግን ይፈትዎ ነበረ። ምኽንያቱ ድማ ንሱ እናቱ ኣብነት ይወሲዱ። እቶም ኣኻልብ ኣብ ግዜ ባእሲ ጨካናት ነበሩ። ኣብ ጥቕኦም ኮይኑ ዘጻውቶም ዝነበረ ዳግ ድማ ይፈትዎ ነበሩ። ዳግ ሓደ ግዜ መግቢ እንዳሓበአ ይምግቦም ነበረ። ሓደ መዓልቲ ሪችሪ እሞ ምሳሕ እንዳበልዑ ከለዉ ኣብ ቅድሚ ብኡ የጋልጦ። ዳግ ድማ ኣመነ። ነቶም ኣኻልብ ካብ ቤተሰቡን ላዕሊ ኸመን ኣብሊፁ ከም ዝፈትዎም ዝተዛረበ ማይክ ብሕርቃን ናብቶም ኣኽላባት ይስንድዎ። እቶም ኣኻልብ ግን ናብኡ ተጸጊዖም ደራረዝዎ። ኣብታ ግዜ እቲኣ ድማ ዳግ ናብርኡ ምስቶም ኣኽላባት ኮነ። ዋላው ናብ በረድን ቁርን ወቕቲ ካብኡ ክወፅእ ኣይከኣለን። በዚ ድማ ኣብኡ ንዝድርበዮ ተረፍ መረፍ ክምገብን ክሰትን ስራሕ ኢሉ ተተሓሓዞ። ሓደ መዓልቲ ኣዲኡ ምግቢ ምጽያትሉ ንኸሕባእ ነገረቶ። ድሕሪ ዝነሳ ነብሰ ጾር ስለ ዝነበረት ነቲ ህፃን ዝሓሸ ህይወት ንምቕራብ ከም ተሃድም ኣፍለጠቶ። ዳግ በዚ ምኽንያት በዲዩ ከም ዘይተጸገመ ንኤቭሊን ይነግራ። ድሕሪ ዝተወሰነ ሪቻርድ ገዛ ብሽም ኣምላኽ ዝብል ጽሑፍ ኣቐመጠ። ኣዲኡ ምህዳማ ድማ ናይ ዳግ ጥፍኣት ይበለ። ዳግ ግን ክምስ በሎ። ምኽንያቱ ድማ ነቲ ጽሑፍ ብድሕሪት ስለ ዝረኣዮ ነቲ ኮድ ዝብል ጽሑፍ ዳግ ኮይኑ እዩ ተራእይዎ። ኤቭሊን ድሕሪ ምኻዳ ዳግ ቅድሚ ምትሓዙ ዝነበረ ህይወት ከምቲ ዝታመልክዕ ተገለጸ። ሓደ ጆዋን ዝበሃል ተመሃራይ ንሓደ ከልቢ ገዛ ክሕሉ ይረኽቦ እሞ ንዋኑ ኣፍቂዱ ኣተወ። እቲ ገዛ ድማ ዝረኣዮ በንጻሩ ሰላም ዝሰፈኖ መሲሉ ይርአ። ቅድሚ ዋርሕ ነቶም ካሜራታት ዝደኸሎም ሰብ ጆዋን ነበረ። ንዳግ ኣብቲ ከባቢ ዝነበረ ናይ ዳግ ክዳን ዝሕጸበሉ ቤት ሕጽቦ ኣብቲ ቦታ ትሰርሕ ኣረጊት ሓላፊት ብማርታ ዝተረኸበት ኩርኩር ሃቦ። ቀጺሉ ሓደ ብቐታሊ ዝፍለጥ ሰብ በብሰሙኑ ካብ ናይ ንግዲ ትካላት ሰልዲ ዝወስድ ዝነበረ። ማርታ ግን ሰልዲ ክትከፍል ስለ ዘይከኣለት ሓደ ናይ ቤተሰባት ፍታዊ ንብረት ክትሸይጥ ከም ዝተገደደት የረድኦ። ድሕሪ ዝዳግ በዘይ ትጨነቕ ባዕለይ ከተዓራርዮ ይብሎ። በዚ ድማ ድሕሪ ዝተወሰነ መዓልታት ዳግ ከም ቢዝነስ ዝሰርሓ ዋልድ ተኸዲኑ ኣብ ጥቓ እቶም ጋንጊስተራት ዝርከብሉ ክለብ ይጽበ ነበረ። ሓደ ንእሽትለይ ከልቢ ቴሌፎን ብኣፉ ትሒዙ ይልእኸሞ ቅድሚ ምጽዋዓ እታ ቴሌፎን ነቲ ቀታሊ ሃቦ። እቲ ሓላፊኦም ነታ ቴሌፎን ምስ ኣልዓላ ካልእ ሓደ ዓቢ ከልቢ መጺኡ ነቲ ቀታሊ ፍረ ነብሱ ይነኽሶ። ድሕሪዚ እቲ ቀታሊ ኣዋይት ኣብ ዝጀመረሉ እዋን ዳግ ድማ ብቴሌፎን ክንቀሳቐስ ከም ዘይብሉን እቲ ከልቢ ድማ ከቢድ ጉድኣት ከም ዘይብጽሓሉ ይነግሮ። ቀጺሉ ንማርታ ክገድፋን እንተዘይኮይኑ ግን እቲ ከልቢ እንዳበልዖ ከም ዝሕጎሰሉ ይነግሮ። እቲ ቀታሊ ድማ ብዝተሰማምዐ እንተኾነ ግን እታ ከልቢ ክትወፅእ ኸላ ነቶም ጋርድታቱ ክከታተልዋ ኣዘዞም። ካብቲ ዝታ ወፂና ናብ ህሉው ኩነታት ምስ ንምለስ ድማ ኤቭሊን ብንግህኡ ንናይ ዳግ ገዛ ረኣየቶሞ ፖላይስ መርትዖ እንዳኣከቡ ከለዉ ንሳ ድማ ትዘውር ነበረት። ኣብ ዝተወሰኑ ጎዳጉድን በብቦትኡን ናይ ሰብ ኣካላትን ደምን ኣሎ። ዝተወሰነ ድሕሪ ምልዓል ናብ ዳግ ዘለዎ እንዳ ፖሊስ ተመለሰት። ንብረቱ ስለ ዘምጽኣትሉ የመስግና እሞ ነቲ ታሪክ ይቕጽለላ። እቲ ንእሽተይ ዳግ ኣብ ቁርን በረድን ንዝተወሰነ ዋርሕ ክቕመጥ ኣለዎ። ትምህርቲ ዝተምሃሮ ምናልባት ካብቲ ድዩ ሓቢኣ ዝገደፈትሉ መጽሔት ነበረ። ሓደ መዓልቲ ካብቶም ኣኽላባት ሓንቲ ወለደት። ዳግ ድማ ነቶም ኮራኹር ካብ ናይ ቤተሰቡ ዒንቲ ሓቢእዎም ነበረ።
እንተኾነ ግን ሪች ስለዝረኣዮም ነቲ ነቶም ኮራኽር ክምንጥሎም ተዳልዩ ዝነበረ ማይክ ኣብኦም ነገሮ። እንተኾነ ግን ዳግ ኣብ ዝውጭጨሉ ዝነበረ እዋን እቶም ኣኻልብ እውን ደድሕሪኡ ክነብሑ ጀመሩ። በዚ ድማ ኣቦኡ ሓሪቑ በቲ ማዕጾ ኣንፈት ሽጉጥ ተኪሱ ንናይ ዳጋ ጸብዕቲ ይቖርጾ። ዳሕራይ እቲ ጥይት ተፈናጢሩ ነቲ ናይቲ ሓደ ከልቢ መእሰሪ ይሃርሞ። እዚ ነገር ናብ ሞት ከብጽሖ ይኽእል ስለ ዝነበረ ሪች ነብኡ ናብ ገዛ እትዩ ንዳግ ድማ ጨርቂ ሰንደወሉ። ብዙሕ ክንቀሳቐስ ዘይክእል ዳግ ነቲ ጨርቂ ኣብ ኢዱ ኣሰሮ። ኣብ ንእሽተይ ቦርሳ ውሽጢ ድማ እታ ዝተቖረጸት ጻብዕቱ ኣቐመጣ። ቀጺሉ እቲ መጽሔት ገንጺሉ ነቲ ከልቢ ክበጽሖ ዝግብእ ቦታ የርእዮሞ። እቲ ከልቢ ድማ ነታ ንእሽተይ ቦርሳ ብኣፉ ሒዙ በቲ ብሽጉጥ ዝተቐደደ ቀዳድ ወፂኡ ክሳብ ናይ ፖሊስ መኪና ዝረክብ ጉዕዙኡ ቀጸለ። እቶም ፖሊስ ክሳብ ዝግደስሉ ግዜ ግን ሓዚኑ ነበረ። ድሕሪ ዝተወሰነ ብዙሓት ሓለፍቲ ንናይ ዳግ ገዛ ከቢቦም ኣብ ትሕቲ ቁፅፅር ኣውዓልዎም። ኣብ ውሽጢ ሓደ ምስኪን ቆልዓን ምስ ኣቦኡ ተሓቂፉ ዝነበረ ሪችን ክረኽብዎም ከኣሉ። ኣምቡላንስ ብቕልጡፍ ትወስዶ ነበረት። እንተኾነ ግን እቲ ዶክተር ነቲ ጥይት ያውፅኣሉን። በዚ ድማ ንዘለዎ ኩነታት ንኤቭሊን ከም ዝገለጹ እንተኾይኑ ዝተወሰነ ብእግሩ ከይድን ናብ ዓራት ክድይብን ሓገዝ ሓፂን ከም ዝተገጠመሉን ጠጠው ክብል ከም ዝኽእል ግን ንዝተወሰነ ሰከንታት ጥራሕ ምዃኑ ይነግራ። እቶም ዶኳትር ነቲ ጥይት ዘየውፅኡሉ ምክንያት ድማ ኣብቲ ከባቢ ዘለዉ ነገራት እንተተተናኺፎም ሙሉእ ንሙሉእ ፓራላይዝ ክኸውን ስለ ዝኽእል ነበረ። ማይክ ን20 ዓመት ማእሰርቲ ተፈሪድዎ ነበረ። እንተኾነ ግን ድሕሪ 2 ሰሙን ነብሰ ቅትለት ፈጸመ። ሪች ድማ 12 ዓመት ተፈሪድዎ ኣብ 9 ዓመቱ ግን ብጽቡቕ ጠባዩ ተፈተሐ። እንተኾነ ግን ኣብታ ዝወፅላ ዝነበረ እዋን ዝተወሰኑ ክላባት ኣብ ደገ ይጽበይዎ ነበሩ። በዚ ድማ ክከታተልዎ ጀመሩ። ሪች ኣብታ ከተማ ክዘውር ከሎ ብዙሓት ኣኻልብ ምስቶም ናይ መጀመርያ ተጸንቢሮም ነቲ ብመራኸቢ መንገዲ ክሃድም ዝሓሰበ ሪች ኩሎም እቶም ኣኻልብ ሒዞም ቀተልዎ። ዳግ ካብቲ ሆስፒታል ምስ ወፀ ናብ ሓደ ኦርፋን ተለኣኸ። እንተኾነ ግን መሓዙት ከፍሪ ከኣለን። በዚ ድማ እቶም ቆልዑ ኣብ ደገ ዝፃወትሉ እዋን ዳግ ድማ ኣብ ቤት መጽሓፍቲ ኮፍ ኢሉ ብዙሓት መጽሓፍቲ ከንብብ ከኣለ። እታ እንኳ ምስኡ ትቐርብን መሓዝኡ ዝነበረትን ሳልማ ነበረት። ንሳ ነቶም ወለዲ ኣልቦ ዝኾኑ ቆልዑ ኣብ ኦርፋን ከባቢ ትሕግዝን ንሼክስፐር ትፈቱ መንእሰይ ጓል ነበረት። ንዳግ ድማ ምንባብ ከም ዝፈቱ ስለ ዝሰምዐት ንሳ ነቶም ትፈትዎም መጽሓፍቲ ኣላለየቶ። ኣብ መድረኽ ደይቡ ተዋስኦ ክሰርሕ እውን እመነቶ። መብዛሕትኦም እቶም ናይ ድራማ መስርሒ ክዳውንቲ ብሕሳር ዝተገዝኡን ብኢድ ዝተሰርሑን ነበሩ። እንተኾነ ግን ብተግባር ብዙሕ ፍቕርን ልብን ስለ ዝነበሮም ካልኦት ኣዋልድ እውን ፈተውኦ። ዳግ ድማ ከምዚ ብምኽዳኑ ብዙሕ ተዘናግዐ። ሳልማ ድማ ንዳግ ዝደልዮ ዓይነት ሰብ ንክኸውን ከመይ ጌርካ ሜክኣፕ ከም ትገብር ክትነግሮ ደስ ይብላ ነበረ። ሳልማ ፍልይትን ጽብቕትን ስለ ዝነበረት ዳግ ብቕጽበት ይፈትይዋ። ሓደ መዓልቲ ግን ብዘሕዝን ካብቲ ኦርፋን ወፂኣ ህይወታ ብድራማን ተዋስኦን ንምቕጻል ከደት። ኣብ ዝቕጽሉ ዓመታት ዳግ ብዛዕባ ዝተዘርግሑ ዜናታት ይክብ እሞ ብጥንቃቐ ናብ ኣልበሙ ይልጥፎም ነበረ። ኣብ መወዳእታ ዳግ ዕድመ ወሲኹ ዓበየ እሞ ቅድሚ ኣብ ናይ ክለባት መጽለሊ ምስርሑ ኣብ ናይ ኦንላይን ትምህርቲ ኣትዩ ብናይ ባዮሎጂ ዲግሪ ተቐበለ። ሳልማ ከዓ ናብ ብሮድዋይ ምስ ከደት ዳግ ድማ ተዋስኣኣ ንምርኣይ ከደ እሞ ናብቲ መድረኽ ክቐርብ ፈተነ። እንተኾነ ግን ኩሉ ሰብ ጠጠው ኢሉ ብምንባሩ ክበጽሕ ኣይከኣለን። ከም ዕድል ግን ብድሕሪ መድረኽ ከኣቱ ይፍቀደሉ እሞ ሳልማ ድማ ቀልጢፋ ፈለጠቶ። ንዕኡ ብምርኣያ ኣመና ተሓጐሰት፣ በቶም ዕምባባት እውን ተገረመት። እንተኾነ ግን እቲ ናይ ስእሊ ኣልበሙ ምስ ሃባ ብዝበለጸ ተደነቐት። በዚ ድማ ሳልማ ንኩሉ ነገር ብምስዓማ መስገነቶ እሞ ተስፍኡ ሓፍ ኣበለቶ። እንተኾነ ግን ዳግ ስምዒቱ ክዛረብ ክብል ሃንደበት ዳይሬክተራ ኣትዩ ነቲ ናይ ስእሊ ኣልበሙ ኣድነቐሉ። ዳሕራይ ግን ዳግ ሳልማ ምስኡ ተመርዓን ቆልዓ ይጽበዩ ከም ዘለዉ ምስ ሰምዐ ግን ልቡ ተሰበረ። ዘጓሃየ ዳግ እንኳ ሓጐሰኩም ይብሎ እሞ ሕርቃኑ ንምጽሓል ናብቲ ናይቶም ኣኽላባት መንበር ተመሊሱ ነቲ ሓፂን ክሃርሞ ጀመረ። ኣብ መወዳእታ ግን ደኺሙ ምስ ወደቐ ሓደ ከልቢ ነቲ ማዕጽኡ ኸፊቱ ይኸዶ። በዚ ድማ ኩሎም ኣኽላባት ንዕኡ ንምጽንናዕ ይኸብዎ። ድሕሪ እዚ ህይወት ከም ብሓድሽ ንምጅማር ጸጉሩ ይቖርጾ።
ድሕሪ ዝተወሰነ ግዜ ካብ መንግስቲ ዝተላእኹ ክልተ ሰባት ብናይ ባጀት ምጉዳል ሰበብ ነቲ ናይ ክላባት መፅለሊ ክዓፅዎ ምዃኖም ንምንጋር ይመፁ። ዳግ ነቲ ስራሕ ካብ ዝጅምሮ ትሒዙ በብዓመቱ ከም ዝቁረፅ ነጊሩ ሕጂ እውን ዝነበሮ ብምውፃእ ስለ ዝኾነ እቲ እንኮ ናይ ሰልቲ ድጋፍ እቲ ገዛ ባዕሉ ከም ዝኾነ ይነግሮም። እቲ ሰብ ከም ዝተፈለጠ ምስ ተረድአ እቲ ገዛ ክሽየጥ ምዃኑ ኣመነ። ዳግ ድማ ነቲ ገዛ ንምግዳፍ ክሳብ ሶኒ ግዜ ነበሮ። ነቶም መኻልብ ድማ ናብ ካልእ ቦታ ንምቕያር ተስፋ ከም ዘሎ ይነግሮ። እንተኾነ ግን ሶኒ ምስ በፅሐ ዳግ ናብ ሓደ ሰብ ዘይብልዑና ህንፃ ምስ ኣኻልቡ ብምኻድ ሃደመ። እቶም ሰበስልጣን ድማ ነቲ ዝነበሮ ገዛ ባዶ ኮይኑ ረኸብዎ። ድሕሪ ዳግ ብዙሕ ከይፀንሐ ኣብ ስራሕ ምድላይ ተዋፈረ። እንተኾነ ግን በቲ ዊልቸር ምክንያት ኩሎም ውዱቕ ይገብርዎ። ሓደ መዓልቲ ድሕሪ ቀትሪ ናብ ናይ ቦን ሰራሕተኛ ዝደሊ ክለብ ከይዱ ከም ኣዋልድ ዝተኸደኑ ወዳት ናይ ሳዕስዒት ልምድ ንምርኣይ ኣብ ሰዓቱ በፅሐ እሞ ብቕፅበት በካዳድንኦምን ብሳዕስዒቶምን ተማረኸ። እቲ በዓል ገዛ ቅድም ኢሉ ሓደ ሰብ ከም ዝቆፀሩ ንዳግ ይነግሮ። ዳግ ድማ ልምዱ ንምክፋል መሊሱ ክሰርሕ ከም ዝደሊ ይነግሮ። እቲ በዓል ገዛ ድማ ኣብ ዊልቸር ኮፍ ኢልካ ንዝግበር ምርኢት ሰባት ድሌት ከም ዘይብሎም ይነግሮ። ዳግ ድማ ካብ ኮፍ መበሊኡ ይትስእ እሞ ንሓደ ሙሉእ ደርፊ ጠጠው ክብል ከም ዝኽእል ይነግሮ። እቶም ከም ኣዋልድ ዝተኸደኑ ኣወዳት ድማ ኣመና ተገረሞ ጽቡቕ ኮይኑ ስለ ዝረኸብዎ እቲ በዓል ገዛ ዕድል ንክህቦ የእመንዎ። ንጽባሃይቱ ዳግ በቶም ሰባት ሓገዝ ሜክኣፕን ዊግን ገበረ። ንናይ እግሩ መእሰሪ ድማ ነቶም የዕርኽቱ ንዑ ክሕግዙ ይሓቶም። በስ ድማ ናብቲ መድረኽ ንኽበፅሕ ይሕግዝዎ። ድሕሪዚ መጋረጃ ናይቲ መድረኽ ሓሊቡ ምውፃእ ባዕሉ ኤዲስፒዮ ብዝብል ስም ምስ ዕዱማት ይላለ። ዳግ በእዳው ዝተወሰነ ምንቅስቓስ እንዳገበረ ብፈረንሰኛ ቋንቋ ክደርፍ ጀመረ። እቶም ዕዱማትን መሳርሕቱን ድማ ብድምፁ ተገረሙ። ኩሉ ሰብ ኣብቲ ደርፊ ዝነበረ ግጥሚ ክሰምዖ ይኽእል ነበረ። ኣብ መወዳእታ ድማ ኩሉ ሰብ ተወሳኺ ከቕርበሎም ብዝብል ኣጣቕዑ። ድሕሪዚ እቲ መጋረጃ ቅድሚ ምውዳቑ ተዓፀወ እሞ እቶም የዕርኽቱ ድማ ኣብ ዊልቸር ኮፍ ኣበልዎ። ካብታ ምሸት ጀሚሩ ዳግ ዓርቢ ምሸት ኣብቲ ክለብ ምርኢት ንኸቕርብ ይፍቀደሉ። እዚ ግን ንናብራ ዝኸውን እኹል ክፍሊት ከምዝኣሉ ይከኣለን። በስ ድማ ብሕታውነት ዘድክዖም ሰባት ኣኻልብ ብምልኣኽ ንሓለዋን ምዝንጋዕን ዝምጥኑ ኣኻልብ እንዳለኣኸ ኣገልግሎት ጀመረ። ዘድልዮም እንተኾይኑ እውን ከምቲ ኣብቲ ቀታሊ ገይርዎ ዝነበረ ካብ ሕጊ ወፃኢ ተግባር ክህብ ጀመረ። ሓደ መዓልቲ ምግቢ ክሰርሕ ከሎ እቶም መኻልብ ካብ ውሽጢ ዝደልዮ ነገር የምፅእሉ ነበሩ። እዚ ድማ ዳግ ፍትሓዊ ናይ ስራሕ ክፍፍል ኢሉ ብምፅዋዕ እቶም መኻልብ ኣብ ዝደልዮ ስራሕ ኣብ ጥቕሚ ከውዕሎም ከም ዝኽእል ተገንዘበ። እቲ ንእሽተይ ከልቢ ካብ ምናሱ ዝተለዓለ በቶም ዝተኸፈቱ ፊንስትራታት ወይ ድማ ብላዕሊ ሸሊኹ ናብ እንዳ ሃፍታማት ገዛ ይኣቱ ነበረ። ብድሕሪዚ እቲ ከልቢ ነቲ ዓብ መእተዊ ማዕጾ ይኸፍቶሞ ኩሎም እቶም ዓበይቲ ኻልብ ብሓደ ተኣኪቦም ክስከምዎ ዝኽእሉ ሽልማት ዘርቁ ጀመሩ። ዝኾነ ይኹን ሰብ እቲ ስርቂ ብእንስሳታት ከም ዝካየድ ዝጥርጥር ኣይነበረን። ሓንቲ በዓልቲ ፀጋ ሰበይቲ ንኢንሹራንስ ከተታልል ከም ዝደለየት ዝገመተ ኣከርማን ዝተባሃለ ናይ ኢንሹራንስ ወኪል ፀዊዓ እዚ ግዜ ኩሉ ነገር ብፅቡቅ ኩነታት ይኸይድ ነበረ። ኣብ ገዛ ውሽጢ ክልተ ኣኻልባን ካልእ ድማ ብዘይካ ናይ መተሓፃፀቢ ክፍላ ፊኒስትራ ኩሎም ተዓፅዮም ነበሩ። እዚ ኮይኑ ድማ እታ ሰበይቲ ናይ ሴኩሪቲ ካሜራ ሪከርድ ሴት ሃበቶም። ኣከርማን ድማ ክዕዘቦም ምስ ጀመረ ከልቢ ብኣፉ ገለ ነገር ሒዙ ክጎይ ከሎ ረኣየ። በስ ድማ ድንግርግር በሎ። እንተኾነ ግን ኣብ ዝሓለፉ ኣዋርሕ ንዝነበሩ ስራሕታት ዘኪሩ ኣብ ናቶም ዝነበረ ቅድሓውን ምስ ረኣየ ተመሳሳሊ ነገር እቶም ኣኻልብ ኣብቲ ስክሪን ከም ዝረኣዩ ተዓዘበ። በስ ድማ ካልኦት መርመርቲ ፖሊስ ኣኻልብ ስለ ዝኾኑ ሸለል ከም ዝበልዎም ፈለጠ። ኣብ ሓደ ቪድዮ ግን ኣከርማን ሓደ ነቶም ኣኻልብ ናይ ፅዕነት መኪና ሒዙ ዝፅበዮም ሰብ ከም ዘሎ ረኣየ። ነቲ ታርጋ ናይታ መኪና መርሚሩ ድማ ናይ ሓደ ሰብ ፋይል ረኸበ እሞ ኣብ መወዳእታ ከዓ ኣብ ክለብ ከም ዝሰርሕ ክፈልጥ ከኣለ። ሓደ መዓልቲ ምሸት ኣከርማን ኣብቲ ክለብ መፂኡ ኣብ ናይ ዳግ ምርኢት ተረኺቡ እንዳረኣየ ካብቶም ዝተሰረቁ ናይ ክሳድ ሃብል ኣብ ክሳድ ዳግ ረኣየ እሞ ሰንበደ። ኣከርማን ናይ ሙዚቃ ደጋፊ መሲሉ ናብ መቐየሪ ክዳን ዕምባባ ሒዙ ኸደ እሞ ንዳግ ድራር ንኽበልዑ ይሓቶ። እንተኾነ ግን ዳግ ደቁ ንምምጋብ ናብ ገዛ ከይድ ከም ዘለዎ ይነግሮ። ዳግ ካብቲ እንዳቦን ምስ ወፀ ኣከርማን ብሜላ ተኸታቲሉ ኣብ ሓደ ኣረጊድ ገዛ በፅሐ።
ሓንቲ ንእሽተይ ከልቢ ድማ መጠንቀቕታ ሃበቶሞ ኩሎም እቶም ኣኻልብ ከም ዝሕብኡ ተገበረ። ኣከርማን ዶበርማን እቲ ከልቢ ነቲ ገዛ ክሕልዎ ስለ ዝረኸቦ ክትኩሰሉ ሓሲቡ ነበረ። እንተኾነ ግን ዳግ እቲ ማዕጾ ኸፊትሉ እቲ መጋየፂ ኣብ ካስና ውሽጡ ከም ዘሎ ይነግሮ። ነቲ ሳንዱቕ ድሕሪ መሓዙ ኣከርማን ኩሉ ነገር ኣብቲ ውሽጢ ከም ዘሎ ንምፍታሽ ኣብ ዝሓሰበሉ ግዜ ዳግ ነቶም ኣኻልብ ንኽቐትልዎ ንምእዛዝ ዕድል ረኸበ። ሕጂ ዳግ መብዛሕትኡ ህይወቱ ስለ ዝተጋለጸ ንምንታይ ከም ዝተኣሰረ ይዛረብ። ዳግ ንማርታ ድሕሪ ምሕጋዙ ንጅዋን ክሳብ ዝላፋለፍ ቀጥቂጦም እቲ ገዛ ከም ዘርእዮም ገበሩ። ኣብቲ ዝደልይዎ ገዛ ከም ዘለዉ ምስ ተረጋገጹ ንጅዋን ብሽጉጥ ቀተልዎ። እቲ ድምፂ ናይቲ ሽጉጥ ንዳግ ከም መጠንቀቕታ ኾነሉ። ብድሕሪ እዚ ነቶም ኣኻልብ ንባእሲ ቦታኦም ክሕዙ ይነግሮም። ንሱ እውን ሽጉጥ ሓዘ። እቲ ቐታሊ ዶበርነር ነቲ ከልቢ ሸለሊሉ ኣብ ማዕጾ ክትኩስ ከሎ ዳግ ድማ ብጸቢብ መንገዲ ሃደመ። ድሕሪ እዚ ሓንቲ ንእሽተይ ከልቢ ብድሕሪት ጐየየት። ሓደ ካብ ናይቲ ቐታሊ ሰብ ድማ ደድሕሪኣ ናብ ጉድጓድ ኣተወ። በዚ ድማ እቶም ዓበይቲ ኻልብ ጐቲቶም ኣቃበጽዎ። ብድሕሪ እዚ እቶም ሸፋቱ ተኸፋፊሎም ነቶም ካብ ጫፍ ናብ ጫፍ ዝኸዱ ዝነበሩ ኻልብ ይከታተሉ ጀመሩ። ሓደ ሰብ ንሓንቲ ከልቢ ተኸቲሉ ናብ ርሑስ መተሓጻጽቢ ክፍሊ ኣተወ። እቲ ከልቢ ድማ ኤሌክትሪክ ወሊዕሉ ክመውት ከኣለ። ሓደ ድማ ንሓንቲ ተኸቲሉ ናብ መቀያየሪ ክዳን ገዛ ኣተወ እሞ ምስ ተጸግዐ ዳግ ብመንደቕ ተጒሱ ይቐትሎ። ሓደ ከዓ ናብ ጊጋ ክፍሊ ኣተወ እሞ ዓበይቲ ኻልብ መሊኦሞ ስለ ዝነበሩ ከቢቦም ቀተልዎ። ሓደ ድማ ንሓንቲ ንእሽተይ ከልቢ ጐዩ ናብ ዝተሓብአ ጉድጓድ ውሽጢ ወደቐ እሞ ዓርኩ ክሕግዞ ምስ ፈተነ ድማ ካልእ ከልቢ ብድሕሪት ደፊኡ ንዑ እውን ናብቲ ጉድጓድ ይእትዎ። ብድሕሪ እዚ ዳግ መጺኡ ንኽልቲኦም ተኲሱ ቀተሎም። ሓደ ድማ ቀሲሉ ክስጉም ኣብ መጽያወዳ ኣተዎ እሞ ተንጠልጢሉ ተረፈ። ኣብ ጥቕኡ ዝነበረ ከልቢ ድማ ክሕዞ ቀረቦ። ካልእ ሰብ ድማ ኣብ ሓደ መጽያወዳ ኣትዩ ተቖራረጸ። በዚ ድማ እቲ ቐታሊ ሰንቢዱ ዝሓሸ መሳርሒ ከምጽእሉ ኣዘዘ። ኣብቲ ግዜቲ ዳግ ብመንደቕ ተኽሲ ኸፊቱ ንዝተወሰኑ ሰባት ቀተለ። እቲ ቐታሊ ድማ ንዳግ ቅድሚ መውጽኡ ተኲሱ ኣብ ሕቖኡ ጉድኣት ኣብጽሓሉ። ተስፋ ዝቖረጸ ዳግ ድማ ነቲ ጸቢብ መንገዲ ሒዙ ናብ ክፍሉ ምስ ተመለሰ እቲ ቐታሊ ነቲ ዓቢ ካላሽን ተጠቂሙ ማዕጹኡ ኸፈቶ። ናብ ውሽጢ ኣትዩ ንዳግ ክትኩሰሉ ዝፈተነሉ ግን ጥይት ከም ዝወድአ ፈለጠ እሞ እቶም ኣኻልብ ድማ ክቐትልዎ ዕድል ረኸቡ። በዚ ድማ በዓል ዳግ ብናይ ጽዕነት መኪና ክሃድሙ ከለዉ ፖሊስ ዝሓዞም። ዳግ ናብ ናይ ፖሊስ መኪና ምስ ኣተወ ግን ነቶም ኣኻልብ ብምልክት ከም ዝሃድሙ ገበረ። ሕጂ ኤቭሊን ካብ ዳግ እኹል ዝኾነ ነገር ሰሚዓላ እሞ ልክዕ ምስ ወጸት ዳግ ብፊንስትራ ናይ ከልቢ ድምፂ ሰምዐ። በዚ ድማ ሽገራ እንዳሰሓበ ክምስ በለ። እቲ ከልቢ ኣብ ደገ ይጽበየ ነበረ እሞ ድምፁ ምስ ሰምዑ ኩሎም ካልኦት ኣኽላባት እውን ናብኡ መጹ። ዳግ ድማ ኤቭሊን ዘምጽኣተሉ ክዳን ክኽደን ከሎ እቶም ኣኻልብ ድማ ናብቲ ቤት ማእሰርቲ ኣተዉ እሞ ነቲ ናይ መጀመርያ ሓላዊ ክሳብ ሃለዋቱ ዘድፍእ ኣፈራርሕዎ። ብድሕሪ እዚ ሓደ ቀጢን ከልቢ መፍትሕ ሰሪቑ ብጸቢብ ሓለፈ እሞ ነቶም መፋትሕ ዳግ ዘለዎ ትሕቲ ማዕጾ ቀመጦ። ዳግ ድማ ሃዲሙ ብዘይ ዊልቸር ናብቲ ማዕድኡ ዝነበረ ቤተ ክርስቲያን ንምኻድ ወሰነ እሞ ፍርዲ ንኽወሃቦ ኣምላኹ ሓተተ። እታ ናይ መወዳእታ ትንፋሱ ንኽትውሰድ ድማ ኣብ መሬት ወደቐ። ብዙሕ ከይጸንሑ ድማ ኣብቲ ከተማ ዝነበሩ ኻልብ ንዳግ ንኽሰናበቱ ይመጹ። እቲ ዶበርማን ከልቢ ድማ ንኤቭሊን ካብቲ ዓማጺ ሰብኣያ ንምሕላው ናብ ገዝኣ ኸደ። በዚ ድማ ትዕዝብትና ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ሃናት ትርኢቶ ይኹን ሓበሬታ ኣብ ኮሜንት ሴክሽን ኣሙጡልና። ናይ ዋጡር ተኸታተልቲ መደብና ንምዃን ሰብስክራይብ ዘይገበርኩም ሰብስክራይብ ጎር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰስናዩ።